سلام خبركم تخطاتلتنا خميصنحكم امباركاس نايز ساعات زينا حسلكم مصيلخو مجمرتا جن رئيس زينا غزياوي قداماي مينستر غابون زعبو تسفاتات انتايو امريكا جنرال تتقعت يوكرين كزازم 30 معلتات تاريفو إلو إثيوبيا نايمود أتامم لأقد بداسي كمزازمت أفليتا أما قلا بمنقس استخلكلا سلمو سلف نمكاد قبل عرزفتون أكالات بأبالات ستتات ستوسد سقمتي سيعبو استفلالي أكالات كنصار حاتيتو بتأمركو زقات أمام من قدقات مدري لعلا 15 سبات مويتوم زولو زيناتات حيزنا مسئناكم لنا سناي مكتتال أمريكا جنرال متقعت يوكرين كزازم 30 معلتات تاريف والله إلو حد العلوي وتعدروا بعد سلطان أمريكا يوكرين كنتات أير كلمة مغيار استراتيجي سرمت قاعد قلم مزراغون كتقالس على 3 معلتات كم زلوا قليصو جنرال مارك ميلين بيبس أبزابو مغلصي دحر 3 معلتات تزحل كنتات أير نيميلاتات يورانيا أنكف مخانو حبيرهم أتي جنرال وسيخو أتمت قاعتي كابت تثبيت استقبرلو بزح تالي خيد كم زلو حبيرو حجون كبيد قالسي كايدالو قبل وسيخو قليصو ولاكوا قس بقاس انتقنا يوكريناويان أبدر درهم كنوعنات مرأي قصلو اللو أتي جنرال حجي اتسرمت قاعت يوكرين فاشلو زبلالو غزي ايكونن ابزاواتات كينات روسيا بحد عينت منقدي واقولو إلو حجون زنعقلو غزي الله منالباش كاب 30 كساب 45 معلتات ناي وقع كنتات ايرالو سلازي يوكريناويان غنا يعقبون حجون وقعات يكايدلو غناب منصر تخوصحو زدليو عود زيتودا وقعات اللوم كيف اب تحت قصصر روسيا زركب غزاتاتا حران موصا زعلمه صرمت قاعتي اب حاجه يجمر خوينو كساب حجي بزح عود كم زي رخبه يكدلص جنرال يوكرين ግን ኣብ ደቡባዊ ግንባር ሩስያ ወሳኒ ዓወት ከም ዘመዝገቡ ይዛረቡ ክናት ምስተጀመረ ነዊሕ ቀስ በለን ከቢድን ክኸውን እዩ ብዓቢ መስዋዕቲ ክኸፍል እዩ ኢለ ነይረ ከምኡ ድማ ይጋጥሙ ይብል እቲ ኣሜሪካዊ ጀነራል ንቢቢሲ ተዛሪቡ ጀነራል ሰራዊት ዓባይ ብሪጣንያ ኣድሚራል ሰር ቶኒ ራዳኪን ንቢቢሲ ኣብ ዝሃቦ መግለጺ ዩክሬን ትዕወታላ ሩስያ ድማ ትስዕራላ ኢሉ ምክንያቱ ናይዚ ድማ ሩስያ ንዩክሬን ክትወርርን ክትቆጻጸርን ምሕሳባይ ነይሩ ኢሉ እዚ እውን ኣይተፈጸመን ፈጺሙ ኣይከውንን እዩ ስለዚ ድማ يوكرين تعود زلا يوكرين ابتزررب جزءاتها ام مملاس ادمعت منبرا وتسيخو روسيا كساب حجي كاب زنبر 5 مئات كتملس كم زخالت تحبيرو عود سراويت يوكرين ام محبرسب عالمون كم زمركوس بالمقراص اتقطباون دبلوماسياون صقط روسيا عاب مسواتي كتكفل غيروايو الو بز خمجيلون كلو محزنات فلاديمير بوتين من سمين كوريا تسفا زقرصي الو راداكين امونغو خلتين هاجرات زلو محزنات روسيا كساب كندي وحدات اعرف كم استرفت زرئيو زبل رئيتو ما يدللو بريزيدنت سمين كوريا كيم جونغ اون ابز ورحي ናብ روسيا بمخاد مس بريزيدنت بوتين تراخيبو بزعبا اصوار كزرارب مدب تتحيزلو كلتيوم مرحتي اب يوكرين زكايد كنات وتادراو دغف روسيا نمركب زعلمو وطن مزراب كرخبيهم بانصارو واشنطنن سيولن سمين كوريا اب اصوار اب سمن مخايت بصحن اب اسيا امونغ خلتين هاجرات زلو تادراو متحبار كوسخن سغات اللون ኢትዮጵያ ናይ መወዳእታ መምላእ ግድብ ህዳሴ ከም ዝዛዘመት ኣፍሊጣ ኢትዮጵያ ናይ መወዳእታ መምላእ ግድብ ህዳሴ ብዕፁ ኩነታት ከም ዘካየደት ኣፍሊጣ ቀዳማይ ሚኒስትር አብይ ኣብ ወግዓዊ ገጹ ናይ ቀዳም ትዊተር ኢትዮጵያ ራብዓይን ናይ መወዳእታ መምላእ ብዓወት ከም ዘካየደት ኣፍሊጡ ቀዳማይ ሚኒስትር ኣብ ዘመሓላለፎ መልእኽቲ ነቲ ግድብ ንምድራጥ ብፍልጠትን ብጉልበትን ብጸሎትን ብገንዘብ ተሳተፉ ኩሎም ኣመስጊኖም ኢትዮጵያ ግድብ ህዳሴ ምህናጽ ካብ እትጅምር 12 ዓመት ኮይኑሎ ግብፅን ሱዳንን ኢትዮጵያ ነቲ ኢትዮጵያ ተሃንጾ ዘላ ገዚፍ ግድብ ብማይ መምላእ ቅድመ ምጅማር ሕጋዊ ስምምዕ ክብጽሓሎ ክብሉ እኳ እንተጸንሑ ኢትዮጵያ ግን ኣብያ ነቲ ግድብ ንኣርባዕተ ዙርያ ዓቂባቶላ ኢትዮጵያ ሱዳንን ግብፅን ብዛዕባ እቲ ግድብ እናተዘራረባ ጸንሓን ትኾና ሱዳንን ግብፅን ብዛዕባ መምላእ ማይን ቀጻለ ስራሒት ተግድብን በዝምልከት ቀያደ ስምምዕ ክኸተማ ክደፋየን ንኽልተ ዓመት ተቋሪጹ ዝጸንሐ ድርድር ዓብ ግድብ ህዳሴ ኢትዮጵያ ሱዳንን ግብፅን ኣብ መፋርቕ ወርሒ ነሓሰ ኣብ ካይሮ ተፈሪሙ ኣብ መበል 11 ዓመት ህንጸት እቲ ግድብ ኣብ ዝሓለፈ ዓመት ብ13 ለካቲት 2014 ዓመተ ምህረት ግእስ መፍረይ ሓይሊ ኤሌክትሪክ ከም ዝጀመረ ዝዝከር እዩ እቲ ግድብ ቁመቱ 145 ሜትሮ ንውሓቱ ድማ 780 ሜትሮ እዩ እቲ ግድብ 74 ቢልዮን ሜትር ኪዩብ ማይ ምስሕስ ንውሓት እቲ ማይ
246 كيلومتر كبصح مخانو كيلاتات يገልጹ ግብጻውያን እቲ ግድብ ንሃገሮም ካብ ሩባ አባይ ዝረኽቦ መጠን ማይ ብምልካይ ክጎድኡ ይኽእሉ ይምግቱ ኢትዮጵያ ግና ማይ አባይ ናይ ምጥቃም ተፈጥሮአዊ መሰል ከም ዘለዋ እቲ ግድብ ኣብ ቀረባ ማይ ታሕቶት ሃገራት ከይጸለወ ሓይሊ ኤሌክትሪክ ንምፍራይ ከም ዝውዕል ትገልጽ ንልዕሊ 10 ዓመታት ኣብ ህንጸት ዝጸንሐ ግድብ ህዳሴ 900 ተዛዚሙ ዘሎ እንክኸውን ልዕሊ 5000 ሜጋዋት ሓይሊ ኤሌክትሪክ ከመንጩን ብዘይካ ኢትዮጵያ ንጎረባቢት ሃገራት ጸዓት ከቕርብን ትጽቢት ይግበር ኣብ ዝሓለፉ 3 ዓመታት ብቐጻልነት ብማይ ዝመልአ ግድብ ኣብ ዝሓለፈ ዓመት ብዝተወሰነ ብርኪ ሓይሊ ኤሌክትሪክ መፍራይ ከም ዝጀመረ ይፍለጥ ኢትዮጵያ ህንጸት እቲ ግድብ ምጅማራ ምስ ኣፍለጠት ካብ ግብፅን ሱዳንን ሓያል ተቃውሞ ኣጋጢሞም ጉዳይ እቲ ግድብ ካብ ሕብረት ኣፍሪቃ ወጻኢ ኣባይ ተጸጥታ ሕብራት መንግስታት ውን ተዘቲሉ ነይሩ ሰለስቲአን ሃገራት ብሓገዝ ሕብረት ኣፍሪቃን ኣሜሪካን ብዛዕባ እቲ ግድብ ብዙሕ ግዜ ተዛሪበን እኳ እንተነበረ ንኹለን ዘዕረቕ ስምምዕ ግን ኣይበጽሓን እቲ ሃገር ንህንጸት እቲ ዓቢ ግድብ ህዳሴ ኢትዮጵያ ምስ ተዛዘመ ኣብ ኣፍሪቃ እቲ ዝዓበየ ምዃኑ ዝንገረሉ $5 ቢልዮን ወጻኢታት ትገብር ኣላ ኣብ መቐለ ብመንግስቲ ዝተኸልከለ ሰላማዊ ሰልፊ ንምክያድ ኣብ ልዕሊ ዝፈተኑ ኣካላት ብኣባላት ጸጥታ ዝተወስደ ስጉምቲ ስዒቡ ዝተፈላለዩ ኣካላት ክጻረ ሓቲቶም ክልተ ጳጉሜን 2015 ዓመተ ምህረት ግእስ ኣብ ትግራይ ብዝርከቡ ተነሓናሕቲ ውድባት ዝተፈላለዩ ጨርሖታት ብምሕንቃት ሰላማዊ ሰልፊ ንምክያድ ንዝምልከቶም ኣካላት መንግስቲ ዘፍለጡ ክኾኑ ከለዉ ብወገን መንግስቲ ድማ ስጋት ጸጥታ ስለዘሎን ኣብቲ ዝተመረፀ ዕለት ሓለዋ ንምግባር ስለዘጸግምን እቲ ሰላማዊ ሰልፊ ክስረዝ ከም ዘለዎ ምግላጹ ይዝከር ፕሬዚደንት ጌታቸው ረዳ ኣብ ዝሃብዎ ጋዜጣዊ መግለጺ ሰላማዊ ሰልፊ መፍቃድ መኸልካል ዝበሃል ነገር ከም ዘየለ ብምሕባር ሰልፊ ንምክያድ እቶም ውድባት ከፍልጡ እዮም ዘለዎም ዝበሉ ኮይኖም ሰልፊ ክገብሩውን መሰሎም ምዃኑ ገሊጾም ይኹን እምበር ኣብ ዘለናሉ ኩነታትን ብዝረኸብናዮ ጥሉል መረዳእታን ግን ናይ ጸጥታ ሓደጋ ስለዘሎ በቲ ዝሓዝዎ ግዜ ንምክያድ ዘኽእል ኩነታት ከም ዘየለ ከም ዝተነግሮም ገሊጾም ንሰሙናት ዝተፈላለየ ጎስጓሳት እናገበሩ ዝቐነዩ ተነሓናሕቲ ውድባት ትግራይ ግና በቲ ዝተታሕዘ ዕለት ኢና ድምፅና ነስምዕ ብምባል ብወገን መንግስቲ ዝተቐመጠ ክልከላን ስጋት ጸጥታን ተቀበሉ ክልተ ጳጉሜን ናይ ንግሆ ናብ ኣደባባይ ሮማናት ኣምሪሖም ፀውዕዎ ሰልፊ ክካየድ ወሲኖም ዘይሕጋዊ ዝተባሃለ ሰልፊ ምክያዱ ስዒቡ ኣካላት ጸጥታ ኣብ ልዕሊ ኣመራርሓን ኣባላትን ተነሓናሕቲ ውድባት ከምኡውን ድምፅና ከነስምዕ ኢና ኢሎም ናብቲ ዝተኸልከለ ሰልፊ ዝተኣከቡ ዝተፈላለዩ ኣካላት ማሕሰይትን ማእሰርትን ከም ዘብፅሑ መሰኻኽር ዓይኒ ገሊጾም እዮም መንግስቲ ኣጊደዮ ኣብ ልዕሊ ዝበሎ ሰልፊ ተሰለፍቲ ዝተወስደ ስጉምትን ስዒቡ ዝበፅሐ ማሕሰይትን ክጻረይን ስጉምቲ ክውሰድን እውን እናሓተቱ ይርከቡ በዚ መሰረት ድማ ኣብ ግዚያዊ ምሕዳር ትግራይ ቢሮ ፍትሒ ኣብ ትሕቲ ቀይዲ ዝውዓሉ ኣመራርሓን ኣባላትን ተነሓናሕቲ ውድባት ብርክት ዝበሉ ዜጋታት ዝቐረብሉ ቅሬታ ስዒቡ መሰረታዊ ሰብኣውን ሕገ መንግስታውን መሰላት ዜጋታት ከኽብሩ ትእዛዝ ዝሃበ ክኸውን ከሎ ካብዚ ብተወሳኺ እውን ብኣካላት ጸጥታ ተወሲዱ ዝተባህለ ስጉምቲ ዘይሸራዊ ኣካል ክጻረይን ተሓታትነት ክረጋገጽ ንግዚያዊ ምሕዳር ትግራይ ሓቲቱሎ ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል ብግዲኡ መሰንበዲ ሓበሬታ ከም ዝበፅሖ ብምሕባር ኣብ ልዕሊ ተቃውሞኦም ዘስምዑ ፍትሕን ተሓታትነት ብምሕታቶም ናብ ቤት ማእሰር ተኽወርዱ ኣይግባእን ድሕሪ ምባል ኣብ ከቢድ ኩናት ጽንሐት ትግራይ ምኽባር መሰላት ህዝብን ከምኡውን መሰል ሓሳብ ካብ ነጽነት ምግላጽን ምውዳብን ምኽባር ትርጉም ሓፍ ዝበለዩ ክብል ገሊጹ ብምዃኑ ድማ ይብል ኣምነስቲ ኢንተርናሽናል ኣብ ትሕቲ ቀይዲ ዘለዉ ዜጋታት ፖለቲከኛታትን ግዚያዊ ምሕዳር ትግራይ ክፈትሖም ለቦ ኣቕሪቡሎ ማሕበር ተጋሩ ኤውሮጳ ብወገኑ ሰላማዊ ሰልፊ መሰረታዊ ካብ ዝበሃሉ ሰብኣዊ መሰላት ከም ዝኾነ ብምጥቃስ ኣብ ልዕሊ ተቃውሞኦምን ድምፆምን ከስምዑ ዝወፁ ውድባት ፖለቲካን ዜጋታትን ብኣካላት ጸጥታ ዝተወስደ ማእሰርቲ ዘሰንብድ ይኽብል ገሊጹ ኣብዚ ጉዳይ እዚ ዓለም ለኸ ማሕበረሰብ ምሁራትን ሰብ ሞያን ትግራይ እውን መግለፂ ዘውፅእ ክኸውን ከሎ ኣብ ልዕሊ ተነሓናሕቲ ውድባትን ኣባላትን ጋዜጣታትን ዝተፈላለዩ ኣካላት ሕብረተሰብ ክልተ ጳጉሜን ዝተፈጸመ ተግባር ብምኹናን ሰላማዊ ሰልፊ ብሕገ መንግስትን ዓለም ለኸ ሕግታት ኣፍልጦ ዝተዋህቦ መሰል ምዃኑ ተገንዚቦም ኣካላት ጸጥታን ድሕንነትን ጸጥታ ተሰለፍቲ ሓለዋ ክገብሩ እምበር ማህሰይትን ማእሰርትን ክፍጽሙ ኣይግባእን ክብል ኣብ መግለፂኡ ኣፍሊጡ እዩ ዓለም ለኸ ማሕበረሰብ ምሁራን ሰብ ሞያን ትግራይ መሰል ምቁዋም ዜጋታት ክኸበር ኣብ ትሕቲ ቀይዲ ዘለዎ ኣመራርሓን ኣባላትን እተን ተነሓናሕቲ ውድባት ብህፁፅ ክፍትሑ ፃውዒት ኣቕሪቡሎ ጊዜያዊ ቀዳማይ ሚኒስተር ጋቦን ዝሃቦ ተስፋታት እንታይ እዩ? ሓድሽ ጊዜያዊ ቀዳማይ ሚኒስተር ጋቦን ኣብቲ ሃገር ድሕሪ ዝተፈጸመ ወተሃደራዊ ዕልዋ መንግስቲ እቲ ሃገር ኣብ ዝቐፅሉ 2 ዓመታት ሓድሽ ምርጫ ከተካይድ ከም ዘለዋ ንቢቢሲ ሓቢሩ ንፕሬዚደንት ዓሊ ቦንጎ ካብ ስልጣን ዝኣለየ ጁንታ ነፃን ፍትሓውን ምርጫ ከካይድ ቃል እኳ እንተኣተወ ገደብ ግዜ ግን ኣይቐመጠን ይኹን እምበር ሬይሞንድ ኒዶንግ ሲማ ንቢቢሲ ኣብ ዝሃቦ ቃል እቲ ምርጫ ኣብ ውሽጢ 2 ዓመት ክግበር ከም ዘለዎ ኣብ ዘሕተምክዎ ሰነድ ገሊጸ ኣለኹ ኢሉ ኣብ ዝቐፅሉ
መዓልታትን ክውሰን ምዃኑ ሓቢሩሎ ነቲ ኣብ ልዕሊ ዓሊ ቦንጎ ዝተኻየደ ዕልዋ መንግስቲ ዝመርሐ ጀነራል ብሪስ ኦሊጌይ ንጉማ ጊዜያዊ ፕሬዝደንት ጋቦን ድሕሪ ምዃኑ እዩ ሬይመንድ ንዶንግ ኣብ ዝሓለፈ ሐሙስ ጊዜያዊ ቀዳማይ ሚኒስትር ሃገር ኮይኑ ዝተሸመ ዓሊ ቦንጎ ንልዕሊ 40 ዓመታት ኣብ ስልጣን ዝጸንሐ ኣቦኡ ተኪኡ ካብ 2009 ጀሚሩ ነታ ብነዳዲ ሃብታም ዝኾነት ምዕራብ ኣፍሪካዊት ሃገር ክመርሕ ጸኒሑ እዩ ስድራቤት ቦንጎ ምስታ ኣብ ጋቦን መግዛእታዊት ሓይሊ ዝነበረት ፈረንሳ ጽኑዕ ርክብ ከም ዝነበሮም ይፍለጥ ፈረንሳ ዝርከብኦም ሃገራት ኣፍሪካን ምዕራባውያንን እቲ ዕልዋ መንግስቲ ኮኒነን እየን ሲቪላት ነቲ ኣብቲ ሃገር ዘሎ ለውጢ ብሓጎስ ተቐበልዎ ይመስሉ ይኹን እምበር ጀነራል ንጉማ መብዛሕትኡ ግዜ ኣብ ውሽጣዊ ዓንኬል ቦንጎ ስለ ዝሓለፈ ስልጣኑ ካብቲ ስድራቤታዊ ስልጣን ዝተፈለየ ክኸውን ድዩ ዝብል ስክፍታ ኣሎ ድሕሪ እቲ ዕልዋ መንግስቲ እንታይ ዝተቐየረ ነገር ኣሎ ዝብል ሕቶ ዝቐረበሉ ተቐዳማይ ሚኒስተር እቲ ዝተቐየረ ነገር እንተሃልዩ ሰራዊት ንህዝቢ ምቕጥቃጥ ገዲፉ ኣሎ ኣብተን ናብ ዲሞክራሲ ምሕደራ ዝምለሳ ከነተኩር ኢና ዝብል መብፅዓ ኣለና ክብል ንቢቢሲ ሓቢሩ ጋቦን ካብቲ ዝሓለፈ ስርዓት ርሕቓ ናብ ዲሞክራሲ ንኽትሰግር ግዜ ከም ዝወስድ ወሲኹ ገሊጹ ንልዕሊ 50 ዓመታት ዝገዝአ ስድራቤት ፖለቲካዊ ጽልዋ ኣብ ሓደ መዓልቲ ከብቅዕ ኣይክእልን ምክንያቱ ዘይቀጥታውን ቀጥታውን ጽልዋ ስለ ዘሎ ኢሉ እቲ ሓድሽ ቀዳማይ ሚኒስትር ኣብ ሓደ እዋን ኣብ ትሕቲ ዓሊ ቦንጎ ኣገልጊሉ እዩ ብድሕሪኡ ድማ ኣብ ክልተ ምርጫታት ኣንጻሩ ተወዳዲሩ ነይሩ ዓሊ ቦንጎ ብብልሽውና ብዝቐረበሉ ክሲ ናብ ቤት ፍርዲ ክቐርብ ጻውዒታት ክቐርብ ጸኒሑ እዩ ይኹን እምበር ቀዳማይ ሚኒስትር ኣብ ልዕሊ ፕሬዝደንት ጋቦን ነበር ሕጋዊ ክሲ ከም ዘየቕርብ እውን ሓቢሩ ኣሎ ንሰባት ዘገድስ ነገር እንተሃልዩ ነቲ ክሲ ዘይምኽፋት እዩ ዝመስለኒ ኣብዚ ህሞት እዚ ክሲ ምኽፋት ተግባራዊ ዝኸውን ኣይመስለንን ፈረንሳ ኣብ ልዕሊ ስድራቤት ቦንጎን 7 ዓመታት ጸንሐ መርመራ ካይዳ እታ ስድራቤት 9 ምቾት ዘለዎን መካይንን ዝርከብዎም ብዙሕ ንብረት ከም ዘለዋ ኣቃሊዓ ይኹን እምበር እቲ ምርመራ 2017 ተሰሪዙ እዩ እቶም ስድራቤት ድማ ንኹሉ ክስታት ብትሪ ይነጽጉ ዓሊ ቦንጎ ብሓሙስ ካብ ናይ ማእሰርቲ ከም ዝተፈትሐን ካብቲ ሃገር ወፂኡ ሕክምናዊ ምርመራ ክገብር ነፃ ከም ዝኾነን እቲ ጁንታ ገሊጹ እዩ ኣብ ዝሓለፈ እዋን ወቕዕ ምስ ኣጋጠሞ ኣብ ሞሮኮ ሕክምና ከም ዝተዋህቦ ይዝከር በቲ ኣብ ሞሮኮ ዘጋጠመ ምንቅጥቃጥ ምድሪ ልዕሊ 2000 ሰባት ሞይቶም ኣብ ሞሮኮ ብዘጋጠመ ምንቅጥቃጥ ምድሪ ዝሞቱ ሰባት ልዕሊ 2000 ከም ዝኾኑ ተገሊጹ ሚኒስተር ውሽጣዊ ጉዳያት እቲ ሃገር በቲ ምንቅጥቃጥ ምድሪ ዝተሃስዩ ሰባት ካብ 1400 ክኾኑ ምዃኖም ገሊጹ ኣሎ ንሱ ወሲኹ ደባዊ ክፋል ማራካሽ በቲ ኣብ ሞሮኮ ዘጋጠመ ምንቅጥቃጥ ምድሪ ዝኸፍአ ዝተሃስየ ምዃኑ ሓቢሩ ንጉስ መሐመድ ሻድሻይ ንሰለስተ መዓልታት ዝጸንሕ ሃገራዊ መዓልቲ ሓዘን ብምእዋጅ ነቶም በቲ ሓደጋ ገዝኦም ዝሰኣኑ ሰባት መጽለልን መግብን ክወሃቦም ኣዚዙ ካልእ ምንቅጥቃጥ ምድሪ ከይመጽእ ብምስጋእ ብዙሓት ሰባት ንኻልኣይ መዓልቲ ካብ ገዝኦም ወጻኢ ኣብ ክፉት ሜዳ ክሕልፉ ተገዲዶም እቲ ምንቅጥቃጥ ምድሪ ብቐንዱ ኣብ ከባቢ ኣኽራናት ኣትላስ እዩ ተሰሚዑ ካብ ማራካሽ ንደባዊ ምዕራብ 71 ኪሎ ሜትር ርሕቓ ትርከብ ዕምቆቱ 18.5 ኪሎ ሜትር እዩ መሰረት ጸብጻብ ሚኒስትሪ ውሽጣዊ ጉዳያት እቲ 6.8 ሬክተር ዝዓቐኑ ምንቅጥቃጥ ምድሪ ልዑል ጉድኣት ከም ዘውረደ ተገሊጹ ኣብ ማራካሽን ካልኦት ደባዊ ከባቢታትን ሞት ከም ዘጋጠመ ተገሊጹ ኣብ ከባቢታት ኣልሓውስ ማራካሽ ኦራዛተ ኣዚል ክሪቸዋን ታሩዳንትን ሰባት ሞይቶም ህንጻታትን ጎደናታትን በቲ ምንቅጥቃጥ ምድሪ ክጉዳእ ዘርኢ ቪድዮታት ኣብ ማሕበራዊ መራኸቢታት ተቐልቂሉ ኣሎ ሓደ ናይ ዓይኒ ምስክር ንሮይተርስ ኣብ ዝሃቦ ሓበሬታ ኣብ ጥንታዊ ርብዒ ማራካሽ ዝርከቡ ህንጻታት ከም ዝዓነው ሓቢሩ ካልእ ነባሪት ተረኻወት ከተማ ህንጻታት ክንቀሳቐሱ ከም ዝረኣዩ ብምግላጽ ሓደገኛ ክብል ገሊጽዎ ሰባት ሰንቢሎምን ፈሪሖምን ክብል ዓብዳላክ ኤል ኣምሪኒ ንኤፍኤፍ ኣብ ዝሃቦም መግለጺ ሓቢሩ ወለዲ ሰንቢሎም ቆልዑ ድማ ይበኺ ነይሮም ብተወሳኺ መስመራት ኤሌክትሪክን ቴሌፎንን ን10 ደቂቕ ከም ዝተቋረጸ ገሊጾም ኣብቲ ጸብጻብ ከም ዘመልክቶ ሓንቲ ስድራቤት ኣብቲ ፍርስራስ ተዓጽያ ከም ዝነበረትን ሓያሎ ሰባት ድማ ናብ ሆስፒታል ከም ዝተወስዱን ይሕብር ብዘይካ እምባ ኣትላስ እቲ ምንቅጥቃጥ ምድሪ ኣብ ርእሲ ከተማ ራባት ካዛብላንካን ኤሳውራን ተሰሚዑ ኣብታ ናይ ከረን ቁሸት ዝነበሩ ህንጻታት ካብቲ ምንቅጥቃጥ ምድሪ ዝደሓኑ ኣይመስሉን ኣብቲ ከባቢ ክሳብ ክንደይ ዕንወት ከም ዘጋጠመ ንምፍላጥን ግዜ ክወስድ እዩ ሓደ ሪፖርተር ቢቢሲ ኣብ ሓንቲ ቤት ምንቅጥቃጥ ምድሪ ዝተሃስየት ዓዲ ምስ በጽሐ ሓንቲ ብዕድመ ዝተሰፍአት ጓል ኣንስተይትን ዝተረኸቡ 18 ሬሳታት እናጠመተት ክትነብዕ ረኣየ ብዙሓት ነበርቲ እቲ ከባቢ ካልእ ምንቅጥቃጥ ምድሪ ከይፍጠር ስለ ዝሰግኡ ንኻልኣይ መዓልቲ ካብ ገዝኦም ወጻኢ ክሓድሩ መሪጾም ከቢድ ሕፅረት መግብን ስተማይን ኣሎ እቲ ምንቅጥቃጥ ምድሪ ሰራሕተኛታት ህጹጽ ረድኤት ኣብቲ ኣኽራናዊ ከባቢ ንዝነበሩ ሰባት ንምብጻሕ ኣጸጋሚ ኮይኑ ዝፈረሱ ኣባይትን ኣኻውሕን ነቲ ጽርግያ ዓጽሞ መሰረት ካብ ቤተ መንግስቲ
ንጉስ ዝወፀ መግለፂ ባንዴራ ተሃገር ንዝቐፅሉ 3 መዓልትታት ኣብ ኩሉ ህዝባዊ መሳለጥያታት ተሓቲላ ትቀል ምዃና ኣመልኪቱ እቲ ንጉስ ወሲኹ ሓይልታት ምክልኻል ተሃገር ኣብታ ናይ ምድሓን ስርሒት ክሕግዙ ኣዚዞም ሞሮካውያን ነቶም ጉዳያት ንምድጋፍ ዝካየድ ዘሎ ጻዕሪ ንምሕጋዝ ደም ይልግስ ኣለዉ እዚ ምንቅጥቃጥ ምድሪ ድሕሪ 1960 ዝኸፍአ ምንቅጥቃጥ ምድሪ ኮይኑ ተመዝጊቡ 12,000 ሰባት ሞይቶም ሕብረት ሃገራት ንሞሮኮ ኣብ ዝካየድ ዘሎ ናይ ምድሓን ጻዕርታት ንምሕጋዝ ድልው ምዃኑ ክገልጽ እንከሎ እስፓኛ እስራኤልን ፈረንሳን እውን ከምኡ ክገብራ ቃልኣትየን ኣለዋ ኣብ ቀረባ እዋን ምስ ሞሮኮ ምሕዝነት ዝኣተወት ጎረቤት ሃገር ኣልጀርያ ንመተሓላለፊ ሰብኣዊ ሓገዝ ክሊ ኣየራ ከዓ ከፊታትላ እምበኣርከስ ዝኸበርኩም ተኸታተልትና ናብዚ ሰዓት እዚ ዜናዊ መሰናዶና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮመንት ምግባር ኣይትረስዑ ኢኹም ሰላም